ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ተጋዳላይ ንዓይ ዘይብል ህዝበይ በሃላይ። ንሳ እያ ተጋዳሊ። ሰላም፣ ከመይ ቀኒኹም ክቡራትን ክቡራን ተኸታተልቲ ኤርትራን ሜድያ ኔትወርክ? ንሎሚ ድማ ኣብ ዝቐረባ እዋን ሓደሽ ኣልቡም ናብ ህዝቢ ዘርጊሖም ዘለዉ፣ ናብ እዝኒ ሰማዒ ኣብፂሖም ዘለዉ ሜሮን እስቲፋኖስ ከምኡውን ሳሌም ጎይትኦም ድምፃውያን ሒዘልኩም ቀሪበ ኣለኹ። ክሳብ ፍጻሜ ዕላልና ክትከታተሉና ዕድሜና እዩ። ነዛ ኣልቡም እውን በብወገንኩም ሰሚዕኩም ርእይቶታትኩም ክትብዎም ካብኦም ዝጽበዩ። ናብቲ ዕላል ከስክረኩም እየ። ሰናይ ምክትታል። መጀመርያ ብዙሕ ስራሓት ዝሓለፋ፣ ብዙሕ ጻዕሪ ዝሓለፋ ከምዚ ኢላ መወዳእታ በጺሓ ናብ ሰማዒ ብምዝርጋሓ እንቋዕ ሓጎሰኩም ክብለኩም ይፈቱ። ብሜሮን ዶ ክንጅምር? ኦኬ፣ እዚ ሓሳብ ካበይ እዩ ተበጊሱ? እስከ ናይ ቀደም ደርፍታት ከም ብሓድሽ ኣሓዲስካ ምስራሕ ድብል ሓሳብ ካበይ እዩ ተበጊሱ? ሓሳብ ኩሉ ግዜ ኣሎ። መጀመርያ ነዚ ዕድል እዚ ስለ ዝተዋሃበና ነመስግን ንደሊ። ቀዲመ ቅድሚ ብዛዕባ እቲ ሓሳብ ምዝራበይ፣ ሓሳብ ግን ኩሉ ግዜ ኣሎ፣ ኣሎ። ኣነ ንሳሌምን ከማና ዝኣመሰሉ መማፅእትና ናብዚ ሞያ ብዙሕ ናይ ቀደምን ናይ ቀረባ እዋንን ደርፍታት እንዳደገምና ኢና መፂና ማለት እዩ። ስለዚ እቲ ናይ ምድጋም ሓሳብ ኣሎ። ናይ ብፍሉይ ናይ እዚኣ ግን ሓደ እዋን ኣብ ዓሚ ክኸውን ይኽእል፣ ሕጂ በዚ ዝሪኦ ዘለኹ ቅድሚ ዓመት ኣቢሉ፣ ንኢንጂነር ኣስጎዶም ተባሂሉ ኣብ ዝተዳለወ መደብ ተላሊና ምስ ኣባላት ናይ ኤሪትሪያን ሚድያ ኔትወርክ ማለት እዩ። ብድሕሪኡ ከም ናይ ንሳቶም ድሕረ ባይታ ደረፍቲ ይኾንኩም እዋ፣ ማለት እዩ። ከም ባክ ኣፕ ሲንገርስ ባክ ኣፕ ነርና ሲንገርስ፣ ሽዑ። የስ። ብድሕሪኡ እሳቶም ደርፍታት ክሰርሑልና ኢሎም ሓሳባት የምፅኡ ማለት እዩ። ብዓይኒ፣ ብከምዚ ቪድዮ ክሊፕ ዓይነት ማለት እዩ። ሕጂ ንሕና ኸ እቲ ዓቕሚ ናይቲ ቻነል ምስ ረኣናዮ፣ ምናልባት ገለ ካብ ኩሉ እዋን ክንፍትኖ ንሓስብ ዝነበርና ነገራት ሲ ክገብሩልናስ ይኽእሉ ኮኑ እዮም ብምባል ኣካፊልናዮም ማለት እዩ። እንድሓር እሞ ኣውዲዮ እሞ ኸዓ ኣብዚ እዋን እዚ እቲ ናብ ቪድዮ ዛዝዩ ዘሎ ናይ ሙዚቃ ኣካይዳ ገለ ብዙሕ ኣየተባብዖምን ክኸውን ይኽእል እዩ። ንቁሩብ ግዜ ሓሲቦምሉ፣ ምስ ድሕሪ ቁሩብ ግዜ ግን ሽዑ ኦኬ እሞ ይተግበር ተባሂሉ። እቲአን ሓሳብ ከዓ እቲ ደርፍታት ከዓ ኣብቲ ኣገዳሲ ሃገራዊ ኩነታት ኣብ ዝነበረሉ እዋን ስለ ዝነበረ ናይ ሃገር እንተኾነ፣ ናይ ሃገር ኢነሰንስ ኣብ ሜዳ ዝተደርፈ ኮይኑ፣ ንቃልሲ ዘዘኻኽር፣ ነቲ ዝተሓልፈ ነገራት ዘዘኻኽር፣ ናይ ቋንቋ ደረት ዘይብሉ ማሲ ከምዚ ብኩሉ ቋንቋታት እውን ክኸውን ይኽእል እዩ ይኹን ተባሂሉ፣ ብከምዚ ተበጊሱ እቲ ሓሳብ። ንሕና ግን ኩሉ ግዜ እቶም ኣቐዲሞም ዝሰርሕዎ ሰባት ክንገሩ ኣለዎም ገለ ምስ በልና፣ ኖ ደሓን ጸገም የብሉን፣ እዚ ናትኩም ዕዮ ገዛ እዩ፣ ንስኹም ተዋሂብኩም ኣሎ ከም ኣሳይንመንት፣ ሰሪሕኹም ጥራይ ናባና ኣምጽዎ። ተልእኾ እዩ፣ ከም ልኡኻት ኢኹም ንስኹም ሕጂ ማለት እዩ። ስለዚ እዚኤን እዚኤን ሰሪሕኹም ወዲእኹም ኣረክቡና ተባሂልና። ልክዕ ኣብ ጥሪ ናይ 2022 ጀሚርናዮ። ካብኡ ክሳብ ኣብዚ እዋን እዚ ከዓ ተዛዚሙ ኣብ ውሽጢ 6 7 ኣዋርሕ ማለት እዩ ተዛዚሙ ኣብ ደረጃ ምዝርጋሕ በፂሑ ኣሎ ማለት እዩ። ሕጂ ብሓፈሻ ብሕፅር ዝበለስ ነዚ እዩ ዝመስል እቲ ተጋዳላይ ንዓይ ዘይብል ህዝበይ በሃላይ። ንሳ እያ። ኦኬ። እቲ ዝነበረ ሓሳባትኩም ተቐባልነት ረኺቡ ናብ ባይታ ወሪዱ ክስራሕ እዩ ምስ ተባሃለ መጀመርያ ናብ ርእስኹም ዝመፀ እንታይ ነይሩ ከም ሓሳብ? ከም ኢንሲደንት? ኖ፣ ሕጂ ከምዚ ኩሉ ግዜ ሲ ነይሩ ብሓሳብኩም ብዝተሓደሰ መልክዕ ወይ ብዝበለፀ መልክዕ ክትሰርሑ፣ ሶ እቲ ሓሳብኩም ተቐባልነት ረኺቡ ሰርሕዎ ኦኬ ተባሂልኩም መገዲ ተኸፊቱ። ሶ መጀመርታ ድመፀ ኣብ ርእስኹም እንታይ ነይሩ? መጀመርታ የቐንየልና ነዚ ዕድል ዝሃብክና። እቲ ከምዚ ክገልፆ ዝፀንሐ ሜሪ ማለት እዩ። እቲ ኣልቡም ብምሉኡ ካልእ ታይፕ እዩ ተሓሲቡ ነይሩ። ናብ ናይ ሜዳ ቅርሲ፣ ዘይድገም ቅርሲ፣ ኣብኡ ንዑ ክንደግሞ ምስ ተሰማማዕና፣ መጀመርታ ዝተሰማዓና ብጣዕሚ ሓጎስ እዩ ማለት እዩ። ምኽንያቱ ካብ ዘለዉ የሕዋትካ ንስኻ ወኪልካ ክትሰርሕ እሞ እቲ ዝነበረ ዛንታ ናይ ኤርትራውያን ከም መቓልሕ ኮይንካ ቁሩብ እቲ ዝነበረ ክትደግሞ ምፍታንሲ ብጣዕሚ ንዓና መጀመርታ ሓጎስ እዩ ተሰሚዕና። ኦኬ። እዚ ደርፍታት እዚ ነናቱ መድረኽ ነይርዎ እዩ። ነቲ መድረኽ እቲ ክተንፀባርቖን ክትክልዎን ኢኹም ፈቲንኩም ድማ ንስኹም። ሪሜክስ ክትገብሮ ከለኻ ንሓደ ደርፊ ድማ ካብቲ ዝነበሩ ዝበለፀ ወይ ዝያዳ ተመሓይሹን ተሰማዕን ንክኸውን ተባሂሉ እዩ ዝስራሕ። ኣብዚ ዝሓለፍኩምዎ ፃዕሪ እንታይ ይመስል ነይሩ? እስኪ ዝርዝር ኣቢልኪ። እተን ደርፊ፣ እቲ መጀመርታ እዚ ኩሉ ዝበሎ ምስ ተሰማማዕና ናብ ምምራፅ ደርፍታት ኣቲና ማለት እዩ። ከም ቮሊዩም 1 ክትወፅእ ከላ እዛ ደርፊ ማለት እዩ። እተን ምሳና ክኸዳ ዝኽእላ እቲ ሕብሪ ድዩ ዋላ እቲ ዓይነት ደርፊ ኩሉ ግዜ ኣሎ ምሳኻ ዝኸይድ ምስ ድምፂ ናትካ ገለ እሰን ምስ ተመርፃ፣ ንዐአን ንምፅባቕ ኢልና ዝገበርናዮ ፃዕርታት ነይሩ። እቲ መጀመርታ እቲ ቀዳማይ ካብቲ ናቱ ኦሪጂናሊቲ ዝበሃል ንኸይርሕቕ፣ ምስዚ መበቆልነቱ ንኸይርሕቕ፣ ምስዚ ናይ ሕጂ ዘሎ ድማ ምስኡ ጎኒ ጎኒ ምስዚ ናይ ሕጂ ዘሎ ወለዶ ድማ ከም ዝሰምዖ ጌርካ ምቕራብ እዩ ነይሩ እቲ ቀዳማይ ዕማምና ማለት እዩ። እዚ ምስ ኣጻፈፍና ኣብ ምድላይቲ ብገለ ምኽንያታት ዘይትሰምዖ ግጥምታት ድዩ ገለ ንግጥምታት ምድላው እዩ ነይሩ። ነቲ ዜማታት ምጽናዕ እዩ ነይሩ። ኣጽኒዕኻ ድሕሪኡ ብኸመይ ዓይነት ቅዲ ይሰራሕ፣ ኣብ ቅዲ ከሎ ኣብቲ ናቱ መበቆል ከሎ በየናይ ቅድታት ከ ይሰራሕ ተባሂሉ ማለት እዩ። ነዚ ኩሉ ክሓልፍ ከሎ ብጣዕሚ ብዙሕ ጻዕርታት ናይ ብዙሓት ሰባት ሓገዛትን ተሳትፎታትን እዩ ነይሩ። ምስ ተሰርሐ ከም ሳምፕል ኮይኑ ምስ ቀረበ እውን ናይ ዝተፈላለዩ ሰባት ኣብ ሙዚቃ ከም መምሃራን፣ ከም ሙዚቀኛታት፣ ከም ዓበይቲ ኣያታትና ንዖም ኢና መጀመርታ ኣስሚዕና ማለት እዩ። እንታይ ርእይቶታት ከም ዘሎ፣ እንታይ ክጎድል ወይ እንታይ ክውሰኽ ከም ዘለዎ እዩ ነይሩ። ነዚ ምስ ኣጻፈፍና ድማ ናብቲ ሳምፕል ማስተሪንግ ወይ ማስተሪንግ ዝበሃል ኢና ክንከይድ። ኣብኡ ድማ ዝተሳተፉ ብዝሒ ሙዚቀኛታት ነይሩ። ብናይ ክልተ ወይ ብናይ ሓደ ወገን ዘይኮነ ተሰሪሑስ ዳርጋ ናይ ብዙሓት ሰባት ርእሲ ዝፈሰሶ ስራሕ እዩ ነይሩ። በዚ ኣጋጣሚ እዚ ነቶም ኣብ ኩሉ ምሳና ዝተሳተፉ ክነመስግን ንደሊ። እዚ ኮይኑ ድማ መወዳእትኡ ከዓ ኣብዚ ናይ መወዳእታ ዓወት ተበፂሑ ማለት እዩ። ሕጂ እቲ ተቐሪቡ ዘሎ ነገር ከዓ ነቶም ሰማዕቲ ንገድፎ። ያ፣ ኦኬ፣ ሜሮን ናባኻ ክመጽእ እየ። ኩሉ ግዜ እንታይ እዩ ዝብል ቅሬታ ይስማዕ እዩ። ብፍላይ እዚ ናይ ቀደም ደርፍታት ክስራሕ ከሎ ማለት እዩ። ደረፍቲ ስለምንታይ ዘይተሓበሩ፣ ማሕበር ሙዚቀኛታት ኣይተሓበረን ወይ ናይ መን ፍቓድ እዩ ከም ዝተሰሪሑ ዝብል ይስማዕ እዩ ቅሬታ። እዚኣ ኣልቡም ከዓ ነቲ ኣብ ሜዳ ዝነበረ ደርፍታት ብምሉእ ብምሉእ ናቱ ዝወከለት እያ እሞ ብናይ መን ፍቓድ እያ ተሰሪሓ? ኣስፍሕ ኣቢልካ። ኤሪትሪያን ሚድያ ኔትወርክ ዋላ ነዚ ክሓስቡ እንከለዉ መጀመርያ ምስቲ ቤት ጽሕፈት ተዘራሪቦም እዮም። እዚ ኩላትና ዝሓለፍናዮ ፕሮሰስ እዩ ማለት እየ። እቲ ቀንዲ ዘዛርብ ሕጂ እንታይ እዩ እዚ፣ እቶም ውልቀ ድምፃውያን ከምዚ ዝበልክዮ ንዓና ኣቦታትናን ኣዴታትናን እዮም። ኣብ ውልቃዊ ኣብ መዓልታዊ ህይወትና ሲ ኣዝዩ ጽቡቕ ዝምድና ዘለና፣ ገሌና ደቂ ገዛውቲ ንኸውን፣ ገሌና ከምኡ ናይቲ ናይ ስነ ጥበብ ስድራ ቤታዊ ዝበሃል ኣካይዳ ጸኒሑ እዩ ማለት እዩ። ብዛዕባ እዚ ስራሕ እዚ ብፍሉይ ግን ንሕና መጀመርያ ከም ስራሕ፣ ከም ዕዮ ገዛ ክወሃበና ከሎ ዝቐረብናዮ ቅድመ ኩነት እዚ እዩ ነይሩ ማለት እዩ። ንሕና ባዕልና ንነፍሲ ወከፍ ኣርቲስት ከይድና ክንብሎ ደስ ዝብለና፣ ጸገም ዘሎ ኣይኮነ፣ ኣካል ስራሕና እዩ። ግን ክወሃበና ከሎ እቲ ስራሕ ብዛዕባ ፍቓዱን ብዛዕባ ኣመጻጽኡ ገለ ዝምልከት ነጻ ምዃንና ንሕና ስራሕና ጥራይ ክንሰርሕ ከም ዘለና እዩ እቲ ንዓና ዝነበረና ሓበሬታ ማለት እዩ። ስለዚ ብሕጋውነት ናይቲ ስራሕ ወላ ሓደ ዝሕሚ የለን። እቲ ኩሉ ኣብኡ ዘሎ ደርፍታት ከዓ ብዘይካ ሓንቲ ወይ ክልተ ደርፍታት ድሕሪ ናጽነት ዝፈረያ እንተዘይኮይነን፣ እቲ ካልእ ኩሉ ኣብ ብረታዊ ቃልሲ ዝፈረየ ስራሓት ንብረት፣ ፕሮፐርቲ ናይ ባህላዊ ጉዳያት ህግደፍ እዩ። እዚ ኩሉ ሰብ ዝፈልጦ ሓበራዊ መረዳእታ እዩ ማለት እዩ። ስለዚ ብከምዚታት ኣይተጨነቕናን ንሕና። ብሕጋዊ ውዕል ዝተሰርሐ ስራሕ ስለ ዝኾነ ብዛዕባኡስ ብዙሕ ኣይሓሰብናን ሓቂ ዘረባ። ከም ዝበልክዮ ግን ኣብቲ ምስ ገለገለ ውልቀ ድምፃውያን ወይ ንዑ ዝሰርሑ ሰባት ተራኸብናዮም ኣለዉ እንጂ ናይቶም ማጆሪቲ ፖዚቲቭ፣ ኣወንታዊ እቲ ርእቶታቶም ወላ እቲ ዝሃቡና ነገራት ማለት እዩ። እቶም ዘይረኸብናዮም ካብዛ ሃገር ወፃኢ ዘለዉ ከዓ ነዚ ስራሕ ምስ ሰምዕዎ፣ ኣይ ሆፕ ሽዑ ንራኸብ ንኸውን። ሽዑ የዕልሉና ኮኑ ከመይ ከም ዝገበርናዮ፣ ነቐፌትኦምን ዘለዎም ኣድናቖትን ንሰምዖ ማለት እዩ። ምክንያቱ ስራሕ ስራሕ ከሎ ኩሉ ይድነቕኒ፣ ኩሉ ከዓ ይንቀፍኒ። ነቲ ዝንቀፍ ነቐፌቱ ክንወስዶ ኢና፣ ነቲ ዝድነቕ ከዓ ኣድናቖትና ተቐቢልና ኣብ ኔክስት ከምዚኣ ተጋዳላይ ቮሊዩም 2 ብካልኦት ከማና ኣርቲስት ክስራሕ እንከላ ከዓ ምእንታን መህፍተሚ ክኸውን እቲ ሓሳባት ማለት እዩ። ስለዚ ብዛዕባ እቲ ዝሓተትክኒ ዝኾነ ፕሮብለምስ የብሉን። ኣብ ብወግዒ ክስታይ ዝኾነ ስራሓት ኢና ተሳቲፍና ማለት እዩ። ኦኬ፣ ስለዚ እቲ ቅድሚ ናጽነት ዝነበረ ስራሓት ኩሉ እቲ ዕዮታት ናይ እቲ ውድብ ንብረት ስለ ዝኾነ ብባህላዊ ጉዳያት እዩ እቲ ሕቶታት ዝመጽእ ማለት እዩ። ኦኬ። ወላ እውን ሕጂ ብዚኣ ከረዳእኪ ዝደሊ፣ ወላ እውን ንስኺ ከም ውልቀ ድምፃዊት ንዓይ እንድሕር ሕራይ ኢልክኒ ክሰርሖ ፍቓድ የብለይን። ኣንለስ እቲ ኦፊስ እንተዘየፍቂድለይ ክሰርሖ ኣይክእልን። ከምኡ ማለት። ስለዚ ሲ ኢዘር ወይ ንስራሕ ኣብ ትኸደሉ፣ ኣብ ትብገሰሉ እዋን ንከምዚ ዓይነት ስራሓት ግዜ እንተለካ ምስቶም ውልቂ ኣብኡ ዝተዋስኡ ድምፃውያን ድዮም ሙዚቀኛታት ተራኺብካ ክትዛረብ ጽቡቕ እዩ። ግዜ እንተዘይብልካ ግን ተጓይኻ ምስቲ ዝምልከቶ ኣካል ተረዳዲእኻ እንተገበርካዮ እቲ ዝሓሸ ይኸውን ማለት እዩ። ኦኬ፣ ንጹር መልሲ እዩ። ኦኬ፣ ቅድሚ ሕጂ ምናልባት ናይ ክልቴኹም ስራሕ ኣይተዓዘብናን ብሓባር ኮይንኩም ዝሰራሕኩሞ። እዚኣ ከም መጀመርታ ናይቲ ብሕጂ ዝመጽእ ስራሓትኩም ድያ ወይስ እንታይ ኢና ክንጽበ? ስለምንታይ ኢኹም ክልቴኹም ተመሪጽኩም? እንታይ ነይሩ እቲ ዕላማ? ዋ፣ እታ ናይ ክልቴና ምህላው ከምታ ዝበልኩኻ ኣብታ ናይ መጀመርያ ስራሕ ብሓንሳእ ስለ ዝነበርና፣ ንዝሓሸ ጥምረት ከዓ ኣክንዲ ንሳሌም ምስ ካልእ ድምፃዊ ወይ ንዓይ ምስ ካልእ ድምፃዊት ኣክንዲ ኣላፊንካ ምስራሕ ክልቴና እቲ ክንረዳድኦን ክንሰማምዖን ንኽእል ኣብቲ ዝሓለፈ ስራሕ ስለ ዝተራእየ ብኸምኡ ዝመረፁ ኮይኑ ይስማዓኒ ንዓይ ምናልባት ማለት እዩ። ሳሌም ትምልእ ኣለኪ ኣብዚ? እዋ፣ ከምዚ ብዙሕ ኣይውፃእ እምበር ገለ ገለ ስራሓት ኣቐዲምና ምስ ሜሪ ሰሪሕና ነርና ኢና። ብውልቂ ዋላ ኣብ ናይ ብሜድያ ዝወፀ ይኹን ኣይወፀ ዘይወፀ፣ ሕጂ ኣብቲ ስራሕ ኣዚና ንፋለጥ ንቀራረብ ኢና። እቲ ኣሰራርሓ ፅቡቕ ነገሩ ከዓስ ክንናበብ ንኽእል ሰባት ኢና። ኣብቲ ኣሰራርሓ ፅቡቕ ነገሩ ንሱ ኣብቲ ዘለዎ ኣፍልጦ እንዳተማላላእና ኢና ንኸይድ ነርና። ሓንቲ እውን ነይራትና ብምኽንያት 20 ሰነ ዝሰራሕናያ ምስ ገዲም ድምፃዊ ሃይለ ገብሩ። ሃይለ ገብሩ። ሽዑ ኣብቲ እዋን እቲ እዩ። ተወሳኺ እውን ምስ ገዲም ኢንጂነር ኣስገዶም ሰሪሕና ኣብኣ ማለት እዩ። ብሓፈሻ እቲ ሜድያ ሰብ ንዓና ዝፈለጠና ብሓንሳብ ከዓ ኣብኣ እያ ነይራ ማለት እዩ። እቲ መቐፀልታ ናይቲ በብውልቅና ብሓንሳብ ኮይንና ክንመፆ ዝፀናሕና ነገር እዩ። ፅቡቕ ነገሩ ከዓ ኣብ ስራሕ ካብ ብጣዕሚ ስለ ንሰማማዕ፣ ኣብቲ ኣፍልጦ ከዓ ዝያዳ ከዓ ስለ ንረዳዳእ ኣብቲ ሓሳብ ከዓ እዚኣ ስራሕ እዚኣ ከዓ ብጣዕሚ ብሓጎስ ተቐቢልናያ። እቲ ናይ ክልቴና ምውህሃድ ከዓ እዚ ነገር ፈጢሩ ኮይኑ ይስምዓኒ። ኦኬ፣ ብሕጅስ ካልእ እውን ብዙሕ ክንፅበ ኢና ማለት እዩ። ክህሉ እዩ። ግድን፣ ግድን። ክህሉ እዩ ግድን። ግን ኣብዚኣ ከብርሃልኪ ዝደሊ ካልእ ከምዛ ንሕና ሕጂ እዚኣ ተማዊትና ዘዳለናያ ድሕሪና ንእትመፅእ ካልእ ቮሊዩም ናይ ከምዚ ጥርኑፍ እኩብ ገድላዊ ስራሓት ከዓ ከምኡ ብኸምኡ ክረዳእ ዝኽእል ሰብ እንተዘይኮይኑ ከምዚ ክትብልዮ ዝፀናሕኺ ኤልቢ ደይብሉ ቻለንጅ ስለ ዘለዎ፣ ዘይሳነዩ ሰባት ኣምፂኻ ክትሰርሖ ብጣዕሚ ይኸብደካ እዩ ማለት እዩ። ስለዚ ንብሕጂ እውን ክስራሕ እንተ ደኣ ተሓሲቡ ኮይኑ ከምኡ ጌርካ ሰባት ኣለሊኻ ክትሰርሕ ዝሓሸ እዩ። ኦኬ፣ ስለዚ ንእግረ መገድናስ መዐወቲ ምንጪ ናይዛ ኣልቡም ሲ ተረዳዲእኩም ተሓባቢርኩም ምስራሕኩም እዩ ማለት እዩ። እወ፣ ከቢድ ስለ ዝነበረ እቲ ፕሮሰስ ማለት እዩ። ኣዝዩ ከቢድ እዩ ነይሩ እቲ ፕሮሰስ። ተራ ኣለዎ ንሱ። ኣብ ገሊኡ ሲ እንታይ ትገብር ኢኻ ዋላ ንዕላል ክኾነና ማለት እዩ። ኣነ እንድሕር ዘየለኹ ኣብቲ ደርፊ ንሳ ብድምፃ እትያቶ ክትከይድ ትኽእል እያ። በቲ ሳ ዘእተወቶ ከፅንዖ ክእል እያ። ፀገምስ የብሉን። ንዓይስ የቀላጥፈለይ ማለት እዩ። ወይ ንሳ ኣብ ዘይጠዓማ እዋን ከዓ ክሳብ ከምኡ ከዓ ኣነ ከዓ ድምፂ እትየ ክህባ ክእል። ሽዑ ብኡ ኢዝልስ ብኡ ክርዳኣ ወይ ኢዝሊ ንዓይ ከዓ ብከምኡ ክርዳኣኒ ስለ ዝኽእል ማለት እዩ። ነይሩ እዩ። እቶም ናቱ ኣበርክቶ ከዓ እቲ ዝለዓለ ነገር እዩ ነይሩ። ናይ ሜሮን ኣበርክቶ ኣብቲ ኣልቡም ከዓ ከይጠቐስኩ ክሓልፍ ኣይደልን እየ። ኩሉ ግዜ ኣድናቖት ቀዳማይ ናይቲ መስርሕ ናይ ጥበብ እንድዩ። ኣነ በዚ ኣጋጣሚ እዚ ንሜሪ ከዓ ከመስግኖ ደሊ። ኣብኡ ዘሕልፎ ንስኻ ብስራሕ ድዩ ብናይ ቆልዑ ነገር ገለ ክትርፍ ክትብል ከለኻ ንሱ ብዙሕ ነገራት መሊኡ እዩ ዝፀንሓኒ ነይሩ። ሕጂ ብከምዚ ኣጋጣሚ ከዓ ከመስግነካ ደሊ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።